ናብራይ ምስ ኣደይን ሰበይቲ ኣቦይን ነበረ። ኣደይ እዚ ሓዳራ እንትትምስርት ኣነ ጓል 10 ዓመት እየ ነይረ። ንዓይ ዝወለደትኒ ሓዳር እንተይመስረተት ብደጊኣ እያ ወሊዳትኒ። በዚ ምኽንያት ድማ ክሳብ 10 ዓመተይ ምስ እንዳባሓጎይ እየ ዓብየ። ኣደይ ንዓይ ዝወለደትኒ ገና ትምህርታ እንተይወደአት ስለ ዝነበረ ንዓይ ንወለዳ ሂባ ንኸዕብዩኒ ገበረት እሞ ትምህርታ ተማሂራ ወዲኣ ኣብ ናይ መንግስቲ ቤት ጽሕፈት ምስራሕ ምስ ጀመረት ድሕሪ ዓመታት ሓዳር ምስ መስረተት ንዓይ ናብኣ ወሲዳ ብሓደ ምንባር ጀሚርና። ምስኦም ምንባር ምስ ጀመርኩ ጓል 15 ዓመት ምስ ኮንኩ ሰብኣይ ኣደይ ኣጠማምትኡን ንዓይ ዘለዎ ኣረኣእያ ካብ ኣቦነት ዝተፈለየ እናኾነ ንዓይ ዝጥምተኒ ኣጣምታ ብናይ ጾታዊ መንገዲ ኾነ። እዚ ኣረኣእያ ካብ ኣቦነት ዝተፈለየ እዩ። ነገሩ ን4 ዓመታት ጸንሐ እሞ ኣብ 19 ዓመተይ ግና ብግልጺ ክገብሮ ክፍትን ጀመረ። ይኹን እምበር ኣነ ስለዚ ነገር ነደይ ክዛረባ ኣይደፈርኩን። ከይበኣሱ ኢለ ኣይተዛረብኩዋን። ሰብኣይ ኣደይ ኣደይ ኣብ ገዛ ኣብ ዘየለትሉ መዓልቲ ኢደይ ኣጥቢቑ እናሓዘ ይቃለሰኒ። ሓደ መዓልቲ ከም ኣመሉ ናብ መደቀሲ ክፍለይ ኣትዩ ክደፍረኒ እንትብል ኣደይ ካብ ደገ ብምምጻእ ድምጻ ሰሚዑ ገዲፉኒ ካብ መደቀሲ ክፍለይ እናጎየየ ወጸ። ንኻሊእ መዓልቲ ግና ኣደይ ኣብ ስራሕ እንተላ ሰብኣይ ኣደይ ኣቐዲሙ ካብ ስራሕ ወጺኡ መጺኡ ኣነ ኣብ መደቀሲ ክፍለይ እናንበብኩ እንተለኹ ሃንደበት ናብ መደቀሲ ክፍለይ ከፊቱ ናብ ውሽጢ ኣተወ እሞ ክምስ እናበለ ምስ ቀረበኒ ፍርሒ እናተሰምዐኒ ካብ ዝነበርክዎ ተሲአ ንድሕሪት ክኸይድ ጀመርኩ። ሰብኣይ ኣደይ ናባይ ቀሪቡ ብዙሕ ተቓለሰኒ እሞ ኣብ ዓራተይ እንተለኹ ክዳውንተይ ከውፅእ እንትፍትን ኣነ ዘለና ዓቕመይ ተጠቒመ ንድሕሪት እንትደፍኦ ናይ ዓራተይ ጠርዚ ወቒዕዎ ናብ ባይታ እንትወድቕ ኣብ መሬት ወዲቑ ዘይምትስኡ ኣደናጊጹኒ። ቀሪበ እንትሪኦ ትንፋሱ ተቋሪጹ ዓይኑ ኣፍጢጡ ነበረ። ኣብዚ ሰዓት ኣብቲ መሬት ኮይነ ተንቀጥቂጠ ነቲ ዝቐተልክዎ ሰብኣይ ኣደይ እናረኣኹ ካብ ልበይ እናበኸኹ እንተለኹ ኣደይ ክደገ እናተጻወዐት ናብ መደቀሲ ክፍለይ ኣተወት። በዓል ገዝኣ ኣብ ባይታ ወዲቑ ምስ ረኣየቶ እናተጓየየት ትንፋሱ ኣዳመጸት። ኣብዚ ሰዓት ምማቱ ኣረጋጊጻ እናበኸየት እቲ ዝተፈጠረ ነገር ዓው እናበለት ጠይቓትኒ። ኣነ እውን እቲ ዝተፈጠረ ነገር ኩሉ ተዛሪበያ። ኣብዚ ሰዓት ኣደይ ኡይ በለት። ጎረባብቲ ተኣከቡ። ጎረባብቲ እንታይ እዩ መሞት እዩ ኢሎም ምስ ሓተቱ ቀቲላቶ ኢላ መለሰትሎም። ኣብዚ ሰዓት ፖላዊስ ተጸዊዖም ናብ ቤት ማእሰርቲ ተወሲደ። ኣብ ቤት ፍርዲ ቀሪበ ቅድሚ ሕዚ ወንጀል ከም ዘይነበረንን ሰብኣይ ኣደይ ድማ ክደፍረኒ ኢሉ ዓርሰይ ንምክልኻል ዝገበርክዎ ነገር ምዃኑ ተዛሪበ። ማእሰርቲ ከቃልል እንትብል ኣደይ ግና ሰብኣያ ከምኡ ከም ዘይገብር ተዛሪባ ክሲ መስረተትለይ። ምስ ሰብኣይ ኣደይ ስለ ዘይፋቶን ወላዲ ኣቦይ ክተፋልጠኒ ብተደጋጋሚ እናጠየቅኩ የጭንቓ ስለ ዝነበርኩ በዚ ምኽንያት ዝቐተልክዎ ጌራ እያ ሓሲባ። ኣነ ብጠባየይ ሓያልን ተባእሲትን እየ ነይረ። ናብ ቤት ማእሰርቲ ምስ ኣተኹ ምስ ሽዱሽተ ጓላት እየ ምንባር ዝጀመርኩ። ሓንቲ ሄርሜላ ካብኣ ወጻኢ እተን ካልኦት ተባኣስትን ናይ ሽጋራን እየን። ህያብ ትበሃል ናይቲ ግሩፕ መራሒት፣ ካልኦት ግሩፕ ነበሩ። ናብ ምሳሕ ኣብ እንወጸሉ ሰዓት እዘን ተጻረርቲ ግሩፕ ይጻረፋ ነይረን። ህያብ ደጋጊማ ናብ ናተን ግሩፕ ንኽሕወስ ጠይቓትኒ። ከም ዘይኸውን ምስ ተዛረብክዋ ብኽፉእ ዓይኒ ክትርእየኒ ጀሚራ። እታ ስቕተኛ ሄርሜላ ስለ ጠባየን ስለ ዝተዛረበትኒ ጥንቃቐ ይገብር እየ። ሽጋራን ጫትን ሞባይልን ክጥይቐን ብዝመጸ ሰብ ሓቢአን የእትዋ ነይረን። ኣነ ምስኣተን ብዘይምሕዋሰይ ሓሪቐን ቀታሊት ኣቦኣ፣ ቀታሊት ሰብ ኢኺ ምባል ምስ ኣብዝሓለይ ብሕርቃን ምስ ህያብ ክበኣስ ጀሚረ። ናብ መሬት ኣውዲቐያ ክወቕዓ ምስ ጀመርኩ ሓንቲ መሓዛኣ ኡይ በለት እሞ ሓላዊት ፖሊስ መጽያ ኣገላጊላትና ኸደት። መሊሳ ፖሊስ መጽያ ጸገምና ምስ ሓተተት የሽግራኒ ምህላወን ተዛሪበ። ንበይነይ ሓደ ክፍሊ ከም ዝደሊ ተዛሪበያ። እታ ፖሊስ እዚ ክገብር እንተደልየ ነቲ ዋና ፖሊስ ከዛርቦ ከም ዘለኒ ተዛሪባትኒ። ነቲ ፖሊስ ኩሉ ነገር ተዛሪበዮ። እቲ ፖሊስ እናጠመተኒ ጽብቕቲ ምዃነይ ተዛሪቡ ንበይነይ ክፍሊ ክወሃበኒ እንተኾይኑ ምስኡ ጾታዊ ርክብ ክፍጽም ከም ዘለኒ ከምቲ ዝበሎ እንተገይረሉ ድማ እቲ ሓደ ክፍሊ ዝደለኽዎ ከም ዝበኒ ተዛሪቡኒ። በቲ ዘረባ ከም ዘይተሰማማዕኹ ተዛሪበ ገዲፈዮ ወፅየ። ኣብቲ ቤት ማእሰርቲ ምሳይ ዝተኣሰራ ኩለን ስለ ጽባቐይ ይዛረባኒ ነይረን። ብርግጽ ኣብ ቤት ትምህርቲ እውን ስለ ጽባቐይ ኩሉ ሰብ እዩ ዝዘራረበለይ። ንፍቕሪ ዘይጠየቐኒ ወዲ እውን ኣይነበረን። እቲ ዋና ፖሊስ እውን ብመልክዐይ ከም ዝተሰሓበ ፍሉጥ እዩ። ግና ከምዚ ብምባሉ ኣመና ሓሪቐ ናብ እነ ህያብ ግሩፕ ተጸንቢረ። ባእሲ እንትፍጠር ዝበኣሰለን ኣነ እየ። ካብ ቁልዕነተይ ጀሚረ ተባኣሲት ስለ ዝኾንኩ እዚ ነገር ንዓይ ኣይሓደሸንን። ተሓቢኡ ዝኣቱ ጫትን ሽጋራን ኣነ እውን ክጥቀም ጀሚረ። ሄርሜላ ግና ናብ ከምዚ ነገራት ዘይትኣቱ ስቕተኛ እያ። እቲ ዝገርም ድማ ንኣኣ ዝበኣሳ ሰብ የለን። ኣብ ዕረፍቲ ሰዓት ኣነን ህያብን እናዋጋዕና እቲ መርማሪ ፖሊስ ዝበለኒ ነገር ተዛሪበያ። ህያብ ድማ ትፈልጢ ዶ ኣይኮነን ነወዳት ንደቂ ኣንስትዮ ዝስሕብ መልክዕ እዩ ዘለኪ ኢላ ከንፈረይ ሃንደበት ስዒማትኒ። ብጣዕሚ ደንጊጸ። እዚ ነገር ካብ ህያብ ኣይተጸበኽዎን። ንህያብ ቀጥቂጠያ። ኣብቲ ቤት ማእሰርቲ ዝሪኦ ህይወት ኩሉ ቅድሚ ሕዚ ርእየዮ ዘይፈልጥ ነገር ብምዃኑ ኩሉ ነገር ጸሊአዮ። ንህያብ ብምቕጥቃጠይ ናብቲ መርማሪ ፖሊስ ተወሲደ። እቲ መርማሪ ፖሊስ እውን ናብ ሓደ ጸልማት ክፍሊ ንበይነይ ኣሰረኒ። ግና በቲ ቅድሚ ሕዚ ዝበለኒ እንተተሰማሚዐ ከም ዝፈትሐኒ ነጊሩኒ እዩ። እቲ ጸልማት ክፍሊ ኣመና መፍርሒ እዩ። ንሓሙሽተ መዓልቲ ኣብኡ ተኣሲረ። ድሕሪ ሓሙሽተ መዓልቲ ግን እቲ መርማሪ ፖሊስ ባዕሉ መጺኡ ካብቲ ክፍሊ ኣውፅአኒ እሞ ናብ ዝነበርክዎ ክፍሊ መሊሱኒ። እቲ ዘለኽዎ ህይወተይ ጸሊአዮ፣ ዓርሰይ ከጥፍእ ወሲነ። ኣብቲ ዝነበርናሉ ክፍሊ ዝተሰበረ መስተዋት ረኺበ። ኣብ ሽቓቕ ከይደ ደም ስረይ ቆሪጸዮ። ኣብዚ ሰዓት ሰብ ረኺቡኒ ናብ ሆስፒታል ተወሲደ ተሓኪመ ድሒነ። ኣደይ እቲ ነገር ሰሚዓ ናብ ሆስፒታል መጺኣ ኣዘራሪባትኒ። ቅድሚ ሕዚ እቲ ወንጀል ዝፈጸምኩሉ ምኽንያት ክደፍረኒ ኢሉ ዓርሰይ ንምክልኻል ኢለ ዝገበርክዎ ምዃኑ እንትዛረባ ክትኣምነኒ ብዘይምኽኣላ ናብ ቤት ማእሰርቲ ክትሓተኒ እንትትመጽእ ክረኽባ ፍቓደኛ ኣይከውንን ነይረ። ሕዚ ግና ኣደይ እቲ ኩሉ ሓቂ ምዃኑ ከም ዝኣመነትኒ ተዛረበት። ብኸመይ ከም ዝኣመነትኒ ምስ ሓተትክዋ ቅድሚ ሕዚ እውን ጓል ደፊሩ ከም ዝፈልጥ ግና እታ ተደፈረት ብዘይካ ነዲኣ ንኻሊእ ሰብ ከም ዘይተዛረበት እቲ ዘረባ ኩሉ ሰብ ከም ዘይሰምዖ ኣደይ ተዛሪባትኒ። ንዓይ ብዘይካ ማስረጃ ክትኣምንኒ ኣይትኽእልን ማለት ድዩ ኢለ መሊሰ ኮሬ ምስ ኣደይ። ግና ሰብኣይ ኣደይ ኣባይን ኣብ ኣደይን ዘርእዮ ገጽ ዝተፈላለየ እዩ። ንሰብኣይ ኣደይ ዝፈልጦ ሰብ ኩሉ ለዋህን ገርህን ገይሩ እዩ ዝሓስቦ ነይሩ። ኣደይ ብይቕሬታ ክፍታሕ ከም እትገብረኒ ተዛሪባትኒ ኸደት። ኣነ እውን ካብ ሕማመይ ድሒነ ናብ ቤት ማእሰርቲ ተመሊሰ። እቲ መርማሪ ፖሊስ ብተደጋጋሚ ናብ ቤት ጽሕፈቱ ስለ ዝጽውዐኒ ዝበለኒ ነገር ኩሉ ነተን መተኣስርተይ ተዛሪበየን። እቲ ሓቢአን ዘእትወኦ ስልኪ ክህባንን ዝብለኒ ነገር ኩሉ ሪከርድ ክገብርን ጠይቐየን። ሕራይ ኢለናኒ። ናብ ቤት ጽሕፈቱ ተጸዊዐ እንትኸይድ ሞባይል ኣብ ሪከርድ ገይረ ሓቢአያ ናብ ቤት ጽሕፈቱ ኣትየ። ኣብዚ ሰዓት ካብ ቤት ማእሰርቲ ክወፅእ እንተደልየ ምስኡ ጾታዊ ርክብ ክፍጽም ከም ዘለኒ ክዛረብ ጀመረ። እቲ ሓቢአዮ ዝኣተኹ ስልኪ ሪከርድ ይገብረሉ ነይረ። ኣነ እውን ፍቓደኛ ዘይምዃነይ ተዛሪበዮ ናብ ቤት ማእሰርተይ ተመሊሰ። ኣደይ ንዓይ ክትጥይቐኒ ኣብ ዝመጸትሉ ሰዓት እዚ ሪከርድ ሚሞሪ ሂበያ ክሲ ኣቕሪባትሉ። እቲ መርማሪ ፖሊስ ተኣሲሩ። ኣነ እውን ናይ ማእሰርተይ ግዘ ወዲአ ምስ ኣደይ ሰላም ዘለዎ ናብራ ካብ ዝጅምር ኣዋርሕ ተቖጺሩ።